ወበራኺ ዓርከይ፣ ስራሕ ተወዲኣ ትመስል። ዓጊብካ ዶ? መሲሉ ዶ ቁሩብ ምስቲ ዝሓሰብካዮ ዛንታ? እወ፣ ኣነ መሲሉ እየ ድብል። ከም ዝመሰለ ኸዓ ኣብታ ጉዕዞ ናይታ ስራሕ እንድየ ዝሪኦ ዘለኹ፣ ወይ ካብቲ ምንቅስቓስ ናይ ነብሲ ወከፍ ሰብ እንድየ ዝሪኦ ኣለኹ። ብዝያዳ ኸዓ በዓል መሓሪ ገብረኣብ፣ ኣብ ዓዲ ምሕፁ ዘለዉ መተዓቢተይ፣ ዓዲ ምሕፁን ዓዲ ዓግማይ፣ ማሕያ፣ እቶም መተዓቢቲ፣ እቶም ኣብታ ሩባ ንውዕልሲ ብምልኦም ንሶም እዮም ከብልዋ ከመዝንዋ፣ ዝያዳ ካብኣቶም መልሲ ክንረክብ። ብዝያዳ ኸዓ ህዝቢ ጸሎት ኣነ ከመስግኖ ደሊ፣ እቲ ጥንታዊ መድረኽ፣ ወይ ከዓ ናይ ቦታ ግዜ እንዳሃቡና ግዜ ቦታ። እወ፣ ሓቀኛ ታሪኽ እያ። ወዲ ነሽ ዓርከይ፣ ቴንክ ዩ። እዛ ስራሕ እዚኣ ንእንዳቦይ ቦሮሊ መዘከርታ ትኾነለይ መጀመርያ ንዓያ። ኣብ ሰማንያን ክንደይን ዓመተ ምህረት እዩ፣ 88፣ 87 ዓመተ ምህረት ኣብ ኣረጊት መኽረም ዝተባህለ ዓዲ ጃምላዊ ህልቂት ገይሮም ማለት እዩ። ኣቦይ ቦረሊ ሽዑ እዩ ምስቶም ዝተረሸኑ ተረሺኑ። ኣቦይን ኣቦይ ቦረልን የዕሩኽ እዮም። ሕጂ ኣነ ክምርዖ ከለኹ ሮመዳን ዓርከይ ዓርኪ ርእሲ ክኸውን ተመሪጹ ማለት እዩ። ወዲ ኣቦይ ቦረሊ ምሽ? ወዲ ኣቦይ ቦረሊ ሮመዳኖ ዓርከይ፣ መባዓልተይ እዩ፣ መተዓቢተይ እዩ። ብሄረሰቡ ሕጂ እሱ ዓርኪ ክኸውን ተባሂሉ ኣብቲ ናይ ክስታይ ብጣዕሚ ስለ ዝሰኣነ ሽዑ ውክልና ሓደ ኣትዩ ኣብቲ ቤተክርስትያን ገለ መለ። ሮመዳን ዓርከይ ከዓ ካብ ማሕያ ምስ በዓል ወዲ ኣፈወርቂ ሰሌ ገለ መፂኦም፣ ብሓንሳብ መፂኦምኒ ንዓድና ማለት እዩ። ሕጂ ኣቦይ ንወዲ ዓርኪ ቦሮል ተዘይኮንካ ካልእ ክስታይ ከይትገብር ከይትዓርቕ ስለ ዝበለኒ ሮመዳኖ ዓርከይ ማለት እዩ። ሕጂ ኣቦይ ቦሮል ኣብ ኣረጊት ማርያም እዩ ተረሺኑ። ኣብኡ ምስ ተሃረመ ኣይሞተን ነይሩ። እቶም ኩሎም ክሞቱ ከለዉ ኣቦይ ቦሮል ግን ጸይሮም መፂኦም ኣብ ጉስነት ኣብቲ ሩባ ከለና፣ ኣቦይ ቦሮል ክሳብ እቲ መረብ ጭቁምጢ ማርዑ ዝበሃል ሩባ ኣብኡ በፂሑ። በዓል ገረወስ ሃይለ፣ በዓል ወልዱ መስገን፣ በዓል ሃንስ ረዳ ገለ ዝበሃሉ መተዓቢቲ ኣለሞ ጉስነት ከለና ሽዑ ተሰኪሞም መፂኦም ኣቦይ ቦሮል ኣብ መረብ ክበፅሕ እዩ ዓሪፉ ማለት እዩ። ድሓር ኣብ ማዕያ ሓመድ ኣዳም ለቢሱ ወይ ከዓ ናይ ረቢ ክስታይ እቲ ናይ መድረኽ ናይ ረቢ ዓሪፉ ማለት እዩ። ሕጂ ሕዮባ ብኸምዚ እያ ትብገስ። ንዓይ ኣብ ባሊገይ ከዓ መን ምዃኑ ዝኾነ ሰብ ክፈልጥ እዩ። ኣብ ምግብና ይኹን ኣብ መርዓ ገለ ገለ ኣመጋግባና ገለ ሓደ ስፔሻል ክስታይ እዩ። ዋላ በዓል ኣቦኻ ይኹን በዓል ኣያታትና፣ እቶም ኣቦታትና ሲ ከምዚ ኣይትግበሩ እኳ እንተበሉና፣ ንሰምዖም ኣይነበርናን። ጸባ ኹን ስጋ ኹን ገለ መርዓ፣ ፈቐዶ መርዓ ብሓንሳብ ኢና ተዓቢት እዩ። ቴንክ ዩ እንዳ ኣቦይ ቦሮሊ፣ በዓል እንዳ ሕማዱ ዓዲ ዓግማይ፣ ንኩሎም እቲ ከባቢ ዘለዉ፣ ብፍላይ ከዓ ብሄረሰቡ መዘከርታ ትኾነልና። ሮመዳን ዓርከይ፣ ሮመዳን ዓርከይ ብጣዕሚ እየ ዝፈትዎ። ክገርመካ ገሪብ እቲ ወዲ ቅጫ ዓተር እዩ ዝመስል ክትሪኦ፣ ጉብዝን ገለ ጸባ ጸገብ እዩ ገለ። ብምሉኦም እቶም እንዳ ኣቦይ ቦሮሊ ከዓ ከምዚ ናይ መስዋእቲ ቤት እዩ እቲ ገዛ፣ ገለ መስዋእቲ ዝተጸለወ ገዛ እዩ። ሕጂ ብጣዕሚ እቲ ሰብኣይ ከዓ ኣነ፣ እቲ ብኽያት ናቶም ኣብታ ሩባ ከለና እታ ብኽያት እያ ትረኣየኒ። ሓሊማ ስገም ገደና ክትወርድ ንባሕሪ፣ ሕዮባ እንታይ ሓሲብኪ ሃንደበት እንታይ ሓጸልኪ ሎሚ። ኣቦይ ቦሮሊ ከዓ ዓዲ ዘይኮነስ ናይቲ ከባቢ ዓዲ ሙሉእ ሰብኣይ ነበረ። መስተይ ብጣዕሚ ሽዑ ንሕና ቁሩብ ቆሪርና፣ ዝኾነ ሳላ ዝወለደ ማሕበራዊ እቲ ህዝቢ እዩ ዝነበረ፣ ግን ነቲ ኣብኡ ነበረ ሓዘኑ ውሒጡ ጉዕዞ ቀጺሉ ማለት እዩ። መሓመድ፣ መሓመዶ፣ ረመዳን። ረመዳን፣ ረመዳን ዓርኪ ኣበይ ይህሉ እንድዒ? ኣነ ብዙሕ ኣነ ህይወት ኣሎ እንተሪእዋስ እወ፣ ኣብቲ ዓዲ እንታይ ይህሉ ዶ ይኸውን? ይዝክሮ ኮነት ናይ ድሕሪ ተመሊሱ። ብጣዕሚ፣ እወ፣ ይዝክሮ፣ እወ፣ ወሳኝ እንድዩ። ሓደ መዓልቲ ጸባ ገመል ኣስቲኒ ትንገረለይ ኢለዮ፣ ክገርመካ። ጽልካ እዩ ተታእሽሙ። ጸባ ገመል ከም ዝድመውት መሲልና፣ ኣነ ኡይ ክብል ውዒለ፣ ክትመውት ኢኻ ኢሉኒ። ጸባ ገመል ዝቐትል መሲልኒ፣ ራያ ግን ቀዳማይ መድሃኒት፣ ጸባ ገመል። ሸል ጠንከረ ነፍሲ። ብጣዕሚ ከምኡታት ይመስለኒ። ከምኡ እዩ። እዛ መሓዛኺ ጓል ያዒማሮ ባሕሪ ወሪዳ ይበሃል ኣሎ። ሮመዳን ዓርከይ ወዲ ቦሮሊ ሒዝዋ ኸይዱ ቅድሚ ትማሊ። ጽላል ማማ። ኣብኡ ኸዓ ነቐፌታ ከነቕፉና ኣለዎም፣ እቶም ተዓዘብቲ ከነቐፉና። ስቕ ኢልካ ታሽሞ ሸለል ኣይትበሉና። ጽቡቕ ኣለኻ፣ ጽቡቕ ኣለኻ፣ ንሰብ ከኣ የጽድፎ እዩ። እቲ ቀዳማይ ንዓይ ድነቕፈኒ፣ ቀዳማይ ደጋፊ ምዃኑ እፈልጥ። ኣብ በይንኻ ዘማኽረካስ ፍተዎ እምበር ኣይትጽላእዮ። ኣይትጽላእዮ። እዛ መሓዛኺ ጓል ያዒማሮ ባሕሪ ወሪዳ ይበሃል ኣሎ። ሳንደይ ሓሊማ ባሕሪ ተኸዳ፣ ሕጹየን ሒዘን ኣየን ዶ ግዳ።